ዝኸበርኩም ሰማዕትና፣ ሰዓት 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ፕሬዚደንት ኢሳያስ ኣፈወርቂ ንክብሪ ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ናይ ድራር እንግዶት ገይሩ። ኣሕመድን ርክብ ኣካይዶም። መንግስታት ኤርትራን ኢትዮጵያን ሓድሽ ምዕራፍ ንምኽፋት ወሲዶሞ ንዘለዉ ተበግሶ ዝድግፍ ሰላማዊ ሰልፍታት ተኻይዱ። መንግስቲ ቱርኪ ልዕሊ 18,000 ተወሰኽቲ ጥርጡራት ፍሹል ፈተነ ዕልዋ ካብ ስራሕ ሰጒጉ። ዕጡቓት ሓይልታት ሶርያ ምስ ሰራዊት መንግስቲ ምቁራጽ ተኹሲ ክገብሩ ተሰማሚዖም። ዝርዝሩ ይስዕብ። ፕሬዚደንት ኢሳያስ ኣፈወርቂ ንክብሪ ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ናይ ድራር እንግዶት ገይሩ። ዝርዝሩ ገብረ መስቀል ገብረ እግዚኣብሔር ከቕርብ ሕጂ ኣብ ስቱድዮ ተረኺቡ ኣሎ። ፕሬዚደንት ኢሳያስ ኣፈወርቂ ንክብሪ ቀዳማይ ሚኒስተር ፈደራላዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ትማሊ ምሸት ናይ ድራር እንግዶት ገይሩ። እቲ ሚኒስትራትን ላዕለዎት ሰበ ስልጣን መንግስትን ግንባርን መራሕቲ ሃይማኖት ኣብ ኤርትራ ዝመደበሮም ዲፕሎማሰኛታትን ካልኦት ዕዱማትን ዝተረኽብሉ እንግዶት ብባህላውን ዘመናውን ጣዕመ ዜማታት ዝተሰነየ እዩ ነይሩ። ፕሬዚደንት ኢሳያስ ኣፈወርቂ ኣብ ዘስምዖ መደረ፣ ህዝቢ ንቀዳማይ ሚኒስትር ኣብይን ንሱ ዝመርሖ ጉጅለን ብፍኑው መንገዲ ዝገበሮ ድሙቕ ኣቀባብላ መርኣያ ሓቀኛ መግለጺ ምዃኑ ብምጥቃስ፣ ንልዕሊ 20 ዓመታት ዝጠፍአ ግዜን ዝተኸስረ ዕድልን ንምድባስ ዶክተር ኣብይ ንዝወሰዶ ዘይቀሊል ሕርያ መጒሱ። ቀዳማይ ሚኒስተር ኣብይ ኣሕመድ ብወገኑ፣ በዚ ታሪኻዊ ኣጋጣሚ ብህዝቢ ምስጋና ብምቕራብ፣ ንጉዳይ ሰላምን ሰናይ ጉርብትናን ፕሬዚደንት ኢሳያስ ኣፈወርቂ ንዘርኣዮ ቅሩብነት ድሕሪ ምምጓስ፣ ሞት ኣልቦ ኲናት ዛዚምና ናብ ትስፉው ናይ ሰላምን ርግኣትን ምዕራፍ ምስግጋርና ንህዝብታት ኤርትራን ኢትዮጵያን ዮሃና ክብል ገሊጹ። ቀዳማይ ሚኒስተር ኣብይ ብተወሳኺ፣ ውግእን ወረ ውግእን ምስማዕ ይኣክል ድሕሪ ምባል፣ ኣብ መንጎ ህዝብታት ኤርትራን ኢትዮጵያን ዝሰፍን ሰላምን ዝህነጽ ናይ ምትሕግጋዝን ሽርክነትን ድንድል እንተላይ ንህዝብታት ቀርኒ ኣፍሪቃ እውን ዘርብሕ ከም ዝኾነ ኣብሪሁ። ነመስግነካ ገብረ መስቀል። ፕሬዚደንት ኢሳያስ ኣፈወርቅን ቀዳማይ ሚኒስተር ፈደራላዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድን ትማሊ ኣብ ኣዳራሽ ሃገር ርክብ ኣካይዶም። ኣብቲ ርክብ ክልቲኦም መራሕቲ ንክልቲአን ሃገራትን ኣሕዋት ህዝብታትን ኣብ ዘገድሱ ዲፕሎማስያዊ፣ ፖለቲካዊ፣ ማሕበራውን ቁጠባውን መዳያት ብሰፊሑ ተመያይጦም። ኣማኻሪ ፕሬዚደንት ኣቶ የማነ ገብረኣብ ንማዕከናት ዜና ኣብ ዝሃቦ ሓበሬታ፣ ቀንዲ ዕላማ እቲ ርክብ ንድሕሪት ከይጠመትካን ብዛዕባ ዝሓለፈ ክሳራ ከይጓሃኻን ከይተጣዓስካን ኣብ ሓጺር እዋን እወንታዊ ለውጢ ብምምዝጋብ ኣብ መድረኽ ሉዓላውነት፣ ሕጋውነት፣ ማዕርነትን ናይ ሓባር ረብሓን ዝምርኮስ ሃዋሁ ምፍጣር ምዃኑ ብምጥቃስ፣ ኣብ መንጎ ኤርትራን ኢትዮጵያን ተፈጢሩ ንዘሎ ትስፉው ሃዋሁ መሰረት ብምግባር ድማ ኣብ ቀርኒ ኣፍሪቃ ሓድሽ መዋእል ንምምጻእ ምዃኑ ገሊጹ። ኣብዚ ዝሓለፈ 20 ዓመታት ህዝቢ ኤርትራ ጥራይ ዘይኮነ፣ ህዝቢ ኢትዮጵያ እውን ከቢድ ዋጋ እዩ ከፊሉ። እዚ ዘይድለን ዘይትጽበዮን እኳ እንተኾነ፣ ንሰላም ዝኽፈል ዋጋ ግን ሓላል እዩ ድሕሪ ምባል ኣቶ የማነ፣ እዚ ተፈጢሩ ዘሎ መድረኽ ብዘይ ሳልሳይ ኣካል ብናይ ክልቲኦም መራሕቲ ድሌትን ተበግሶን ይፍጸም ብምህላው ዘመሓላልፎ መልእኽቲ ክቡርን ረዚንን ምዃኑ ገሊጹ። ኣብ መወዳእታ ኣቶ የማነ፣ እዚ ተፈጢሩ ዘሎ ሃዋሁ ብናይ ህዝቢ ኤርትራ ሓያል ጽንዓትን ናይ ህዝቢ ኢትዮጵያ ቃልሲ ንለውጥን ዝመጸ ምዃኑ ብምጥቃስ፣ ናይ ሰላም ምሕዝነትን ምትሕብባርን ምዃኑ ኣነጺሩ። ብምኽንያት ምብጻሕ ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ናብ ኤርትራ፣ ኣብ ዝተፈላለያ ከተማታትን ሓውሲ ከተማታትን ኤርትራ፣ መንግስታት ኤርትራን ኢትዮጵያን ሓድሽ ምዕራፍ ብምኽፋት ወሲዶሞ ንዘለዉ ተበግሶ ዝድግፍ ውዕዉዕ ሰላማዊ ሰልፍታት ተኻይዱ። እቲ ትማሊ ካብ ንግሆ ክሳብ ፍርቂ መዓልቲ ዝቐጸለ ናይ ደገፍ ሰልፍታት ኣብ ዞባ ደቡብ ከተማ መንደፈራ፣ ሰንዓፈ፣ ዓዲ ቀይሕ፣ ጸሮናን ዓዲ ዃላን፣ ኣብ ዞባ ጋሽ ባርካ ኣብ ባረንቱ፣ ሻምብቆ፣ ሽላሎ፣ እም ሓጀርን ተሰነይን፣ ኣብ ዞባ ዓንሰባ፣ ከረን፣ ሓጋዝ፣ ዕላበርዕድን ዓዲ ተከሌዛንን፣ ኣብ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባታት ባጽዕን ባዳን፣ ኣብ ዞባ ደቡባዊ ቀይሕ ባሕሪ ድማ ኣብ ከተማ ዓሰብ እዩ ተኻይዱ። ሰልፈኛታት ባንዴራታት ኤርትራን ኢትዮጵያን ከምኡውን ናይ ፕረሲደንት ኢሳያስ ኣፈወርቅን ቀዳማይ ሚኒስተር ዶክተር ኣብይ ኣሕመድን ስእልታት ዘለዎ ማልያታትን ፖስተራትን ብምድላውን ድሙቕ ህዝባዊ ጓይላታት ብምትካልን ንጽንዓትን ናይ ሰላም ባህግን ክልቲኡ ህዝብታት ዝገልጽ ጭርሖታት ከም ዘቃልሑ ወከልቲ ኤሪና ሓቢሮም። ሰልፈኛታት ኣብ ዝሃብዎ ርእይቶታት፣ ህዝቢ ኤርትራ ሳዕቤናትን በሰላታትን ኲናት ኣጸቢቑ ስለ ዝርዳእ፣ ንሰላም ልዕሊ ዝኾነ ከም ዝብህጋን ከቢድ ዋጋ ከም ዝኸፈለላን ብምግላጽ፣ ንክልቲኡ ህዝብታት ሰናይ ትምኒቶም ገሊጾም። እዚ ድምፂ ሓፋሽ ኤርትራ እዩ። መንግስቲ ቱርኪ ምስቲ ኣብ 2016 ዝተኻየደ ፍሹል ፈተነ ዕልዋ ብምትሕሓዝ ልዕሊ 18,000 ተወሰኽቲ ጥርጡራት ካብ ስራሕ ከም ዝሰጎገ ገሊጹ። ዝበዝሑ ካብቶም ጥርጡራት ሃገር ብምጥቃስ ትማሊ ኣቃሊሐን። ገበነኛታት ንምሓዝ ዝተጀመረ ስርሒት ገና ከም ዝቕጽል ዝሕብር መንግስቲ ቱርኪ ኣብ ውሽጢ ክልተ ዓመታት ልዕሊ 160,000 ሰራሕተኛታት ሰጒጉ ኣሎ። ድሕሪ እቲ ፈተነ ዝተኣወጀ ህጹጽ ናይ ጸጥታ እዋን ድንጋገ ንሸውዓተ ግዜኡ ከም ዝተናውሐ ይፍለጥ። እቲ ድንጋጌ ዝመጽእ 19 ሓምለ ከም ዘብቅዕ እኳ ይግለጽ እንተሎ፣ መንግስቲ ንሻሙናይ ግዜኡ ከናውሖ ከም ዝኽእል ግን ተንተንቲ ይእምቱ። ምስቲ ፍሹል ፈተነ ዕልዋ ብምትሕሓዝ ኣስታት 80,000 ሰባት ከም ተኣስሩ እዩ ዝግለጽ። ኣብ ደቡባዊ ምዕራብ ዞባ ዳርዓ ዝንቀሳቐሱ ዕጡቓት ሓይልታት ሶርያ ብመንጎኝነት ሩስያ ምስ ሰራዊት መንግስቲ ሶርያ ንምቁራጽ ተኹሲ ክገብሩ ከም ዝተሰማምዑ ንኣዘዝቲ እቶም ተቓወምቲ ሓይልታት ብምጥቃስ ማዕከናት ዜና ኣቃሊሐን። ብዝተበጽሐ ስምምዕ እቶም ተቓወምቲ ሓይልታት ዕጥቆም ብምውራድ ነቲ ኣብ ትሕቲኦም ዝጸንሐ ዞባ ንሰራዊት መንግስቲ ሶርያ ከረክቡ እዮም። ንህይወቶም ብምስጋእ ናብ ዶባት ዮርዳኖስ ክስደዱ ተገዲዶም ዝጸንሑ 320,000 ነበርቲ ዞባ ዳርዓ ናብ ዓድታቶም ብሰላም ክምለሱ ሩስያ መገዲ ከተውሕስ ኣብቲ ስምምዕ ተጠቒሱ ኣሎ። እቲ ስምምዕ ዝተበጽሐ ሰራዊት መንግስቲ ሶርያ ብደብዳብ ነፈርቲ ኲናት ሶርያ ሩስያ ተደጊፉ ብዘካየዶ መጥቃዕቲ ምስ ዮርዳኖስ ንዘራኽብ ቀንዲ መስመር መሰጋገሪ ዶባት ከም ዝተቖጻጸሮ ኣብ ዝቃልሓሉ ዘሎ እዋን እዩ። ኣብ መወዳእታ፣ ብዝሒ ናይቶም ብቕድሚ ትማሊ ኣብ ጃፓን ዝጀመረን ዝቕጽል ዘሎን ዝናብ ብዘስዓቦ ዕልቕልቕ ዝሞቱ ሰባት ልዕሊ 70 ከም ዝበጽሐ ተገሊጹ። በቲ ዕልቕልቕን ሳዕቤናቱን ዓሰርተታት ካልኦት ደሃዮም ጠፊኡ ስለ ዘሎ፣ ቁጽሪ ምዉታት ክውስኽ ከም ዝኽእል ሰብ መዚ ስርሒት ምድሓን ህይወት እታ ሃገር ኣሚቶም። ብሰንኪ እቲ ባህርያዊ ሓደጋ ኣስታት 2 ሚልዮን ሰባት ከም እተመዛበሉ ዝጠቕሱ ጸብጻባት ዜና፣ ድሕሪ 2014 ዝዓበየ ሰብኣውን ንዋታውን ክሳራታት ዝወረዶ ኮይኑ ኣሎ። ምዕራባውን ማእከላይን ክፋላት ጃፓን በቲ ዕልቕልቕ ሕልፊ ካልኦት። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ፕረዚደንት ኢሳያስ ኣፈወርቂ ንክብሪ ቀዳማይ ሚኒስተር ፈደራላዊት ዲሞክራስያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ናይ ድራር እንግዶት ገይሩ። ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ርክብ ኣካይዶም። መንግስታት ኤርትራን ኢትዮጵያን ሓድሽ ምዕራፍ ንምኽፋት ወሲዶሞ ንዘለዉ ተበግሶ ዝድግፍ ሰላማዊ ሰልፍታት ተኻይዱ። መንግስቲ ቱርኪ ልዕሊ 18,000 ተወሰኽቲ ጥርጡራት ፍሹል ፈተነ ዕልዋ ካብ ስራሕ ሰጒጉ። ዕጡቓት ሓይልታት ሶርያ ምስ ሰራዊት መንግስቲ ምቁራጽ ተኹሲ ክገብሩ ተሰማሚዖም። ዜና ኣብዚ ይፍጸም።